سلام ده عند ويلكم ده عند حاليركم سلام سلام ملا عالم ذلهم سمعتنا سلام لأخاتكم يقول نزي جانالنا مايكروفون ميديا حدش تزغونكم كعامة انكو عادها نامزاهم النالنا ناي كل شي عمد مستي ناي زبيت سبنا عقال كوينكم كتكو تسولو نحاتكم نلوم غامة سبسكرايب زي قوركم سبسكرايب لايك ان شير ان مقبار اي تروسو النالنا نزاها خركم سمعتنا باركز زي كابلنا افتاز حالفت فيديو علل زبل زينا إلنا خافز دغسنا لكم حانت زنبرت እቱ ናይ ህብረት አውሮፓ ኮሚሽነር እና መቀለ ኸይዲዩ ኣብ መቐለ ዘሎ ሽግራት ከዓም ኩሉ ክንገሮ እዩ ካብ ብዜና ብናይ ኢትዮጵያ መራሕቲ ተዘሪብዎ እቲ ውሳነ ዝውስኑ ዓብዪ ውሳነ ንምውሳን ተዳልዮም ስለ ዘለዉ ሕብረት ኣውሮጳ ብጣዕሚ ብዙሕ ገንዘብ እያ ንኢትዮጵያ ሓገዝ ተባ ነይራ እቲ ሓገዝ ውግእ ትግራይን ኢትዮጵያን መስተልዓለ ተቋሪፁ እዩ ዘሎ እና ሪፖርት ክገብር እዩ ዝኮሚሽነር ናበ ሕብረት ኣውሮጳ ኦረዲ ሪፖርት ገይረ ኣሎ ካብቲ ሕብረት ኣውሮጳ ዋና መስርያ ቤት እውን ዝረኸብናየ ዘይና ኣሎ ኣብ መቐለ ለውን መፅዮ ኣሎ ሰማዕትና ብጣዕሚ ዘሕጉስ ዘኽረ ዘሕጉስ ዝሕጉስ እዩ ንምንታይ እዩ ዘሕጉስ ኢለ ደጋጊመ ዝዛረቦ ዘለኹ ምክንያቱም እቲ ዘሎ ችግር ከይዲ ርእዎ ኣሎ ነዳዲ ኣብ ትግራይ ዝበሃል ከምዘየለ ርእዎ ኣሎ ዓይደር ሆስፒታል ከይዱ ሆስፒታል ዘይመስል ዑና ኮይኑ ከም ዘሎ ተዓፂኡ ከም ዘሎ ምንም ነገር ከም ዘይብሎም ከይዱ ርእዎ ኣሎ እዚ ኩለይ ችግርን መከራን ኣብ ብንእሽተዩ ኣብ መቐለ ከባብታት ዘሎ ፈሊጡ ኣሎ ካብ ንዶክተር ደብረፅየን ተዘራሪቡ ማለት እዚ ብጣዕሚ እዩ ዝሕግዝ ንምንታይ ኣይ ዊትነስ እዩ ህዚ ብዓይኑ ዝረአዮ እዩ ከይዱ ክምስክር ኦረዲ ብስልኪ ኣብ መሓላለፎ ኣሎ ሕብረት ኣውሮጳ እውን ዝኹርዕ ዘሕጉስ ውሳነ ወሲኖም ኣለው እንታይ እዚ ውሳነ እዙ ሓደ ናብ ትግራይ ትገብሮ ዘላ ሓገዝ ምኽልካል ሓደ ነዳዲ እቲ መሰረታዊ ዝኾነ ከዓመ ናይ ባንክታት ናይ ቴሌኮሙኒኬሽን መብራህቲ ኩሉ ነገር ኣብ ትግራይ ተኸሊኡ ዘሎ ቁርተይ እንኳ ምሕያሽ ተተርአዮ ምንም ግን እኹል ኣይኮነን እዩ እኹል ኣይኮነን ኣብ ትግራይ ዝግበር ዘሎ እዚ ሓገዝ እዚ ሕብረት ኣውሮጳ ኣሜሪካ እንካልኦት ዓድታትን ኣዋፂዕን ንትግራይ ዝሰደዶ እየን ናይ ኢትዮጵያ መንግስቲ ክእዝዝን ክናዝዝን ኣይኽእልን ከምዚ እናገበረ ከዓ ሓገዝ ሃቡ ንክብለ ኣይኽእልን ተዚ ትገብሮ ዘሎ ኢትዮጵያ ተቐባልነት ስለ ዘይብሉ ሙሉእ ርክብ ኢትዮጵያን ሕብረት ኣውሮጳን ክቕፅል ኣይኽእልን እዩ ዝብል መግለፂ እዮም ኣውፅኦም ዘሎ ብጣዕሚ ዘሕጉስ እዩ እዙ ብጣዕሚ ንምንታይ እዚ ተፅዒርዎ እዩ ስኡልካ ዝተረኸበ ኣይኮነን ብዙሕ ደብዳቤ ናብ ሕብረት ኣውሮጳ ተፃሒፉ እዩ ኣብ ዲያስፖራ ዝኒሆ ማሕበረሰብ ኩሉ ነገር ንትግራይ ዝጎዲእ እዩ ዝበሎ ንናይ ኢትዮጵያ መንግስቲ ከዓመ ገንዘብ ረኺቡ ኣፅዋራት ዓዲጉ ንዓድናን ንህዝብናን ክጭፍጭፈሉ ዝኽእል ክረክብ ይኽእል እዩ እንትበሃል እንተሎ ናይ ዓለም ባንክ ክህብ እየ እንትብል እንተሎ ናብ ናይ ዓለም ባንክ ዋሽንግተን ዲሲ ዘሎ ዋና መስርያ ቤቱ ከይዱ ሰላማዊ ሰልፊ ገይሩ እዩ ደብዳቤ ፅሒፉ እዩ ብዙሕ ብዙሕ ዝኾነ ለውጢ ኣምፅኡ እዩ ሰላማዊ ሰልፊ ሕዚ እውን ሕብረት ኣውሮጳ ዝሓገዝዚ ክንሰደላ ኢና ንኢትዮጵያ እትብሉ ዘለኹም ከይድኩም ርእይዎ በዓልትኹም እንተዘይርኢኹም በዓልትኹም እንተዘይመስኪርኩም ሰብ ዝነገረኩም ናይ ኢትዮጵያ ሰብ ስልጣን መፅኦም እዚ ንገብር ኣለና እዚ ንህብ ኣለና እንትብልኩም እንተለው ሰሚዕኹም ክትውስኑ የብልኩምን ስለ ዝተባሃሉ እዚ ዝዓበየ በዓል ስልጣን እዩ ብዛዕባ ዕግርግር ዘለዎ ቦታታት ሓገዝ ከመይ ጌራ ከምትህብ ሕብረት ኣውሮጳ ዝውስን ኮሚሽነር እዩ ዝለዓለ ስልጣን ዘለዎ ሰብ እዩ መቐለ ከይዱ ርእዮ ከይዱ ኣሎ እዚ ብጣዕሚ ዘሕጉስ እዩ ዕልል ዘብል ዝበልናኩም ንዝ እዩ ምክንያቱም ንሱ ብምክያዱ ሕዚ እቲ ሕብረት ኣውሮጳ ወድያ ውሳነ ንኢትዮጵያ ሕዚ ሙሉእ ሓገዝ ክንህበይ ንኽእልን ኢና ዝብል ውሳነ ወሲኖም ኣሎ ኣፍሊጦም ኣሎ ጆሴፍ ቦለር እቲ ናይ ሕብረት ኣውሮጳን ፍሉይልኡኹ ናይ ቀርና ኣፍሪቃ ከምኡ ዝብል መግለፂ ሂቦ ኣሎ ኣብዝሓለፈ ደቂቃታት ማለት እዩ ሰማዕተይ እና ዓብዪ ለውጢ ዓብዪ ፅቡቅ ዘሕጉስ እዩ ዘሎ ተኻሊእ ዘኹርዕ ዘሕጉስን ዘለና ከዓመ ዘሕጉስ ዜናታት ኢና ኢልኩም ነና እዚ ከዓመ ሰማዕተይ ከቢድ ዘይበሃል ግን ቀሊልም ዘይበሃል ሕዚ ውግእ ኣብ ቆቦ ከባቢ ኣብ ጀመዶ ጎቦታት ነይሩ እዩ ኢልና ሪፖርት ጌርናልኩም ነርና ናፍታ ዝሓለፈት መዓልቲ ሕዚ ቡን ትውግእ ንሱ ኣብ ከባቢ ቆቦታት ቀፂሉ ከም ዘሎ እዩ ዝንገረና ዘሎ ምስ መድዩ ዝዋጋእ ዘሎ ምስ ዓብዪ ኣሕመድ ኮይና ክንሰርሕ ኢና ዝበሉ ቁርተይ ዝተወሰኑ ፋኖታት ገለመለ ኣለው ብቻ መልሻታት እምበር ምስ ናይ ኢትዮጵያ ሰራዊት ኣይኮነን ስለዝኾነ እውን እቲ ሰራዊትና ብቀሊሉ ፅርግሪ ገቢሉ ተመውቁ ዝነበሩ ኩሎም ዝግበኦም ሂቡ ኣብኡ ይጠቕመኒ እዩ ዝበሉ ጎቦታት ወሲኹ ሒዙ ኣስፋፍዒ ከም ዘሎ ኢና ነግረኩም ጀሞዶ ማርያም ጀሞዶ ጎቦታት ዝበሃል ኣብቲ ከባቢ ዘሎ ብጣዕሚ ብጣዕሚ ጠቐሜታ ዘለዎ ቦታታት እዩ ናቲ ቦታታት ንሱ ብሰራዊትና ሰራዊት ትግራይ ተታሒዙ ከም ዘሎ ኢና ንነግረኩም እዚ ዝገብሮ ዘሎ ናይ ትግራይ መንግስቲ ወይ ከዓ ናይ ትግራይ ሰራዊት ንዓደም ሓራ ክወርር እዩ ማለት ኣይኮነን ሕዚ ዝግበር ዘሎ ከምቲ ኩሉ ሻዕ ንብለኩም ውግእ ክግበር እንተኮይኑ ናብ ትግራይ መፅኦም ኣይኮነን ትውግእ ዝግበር ኣብኣያ ብዓፋር ዝመፅ እንተኮይኑ ብዓፋር እያ ክትግበር ብዓደም ሓራ ዝመፅ እንተኮይኑ ከዓ ሞ ብኩለን ኣንፈት ሰራዊትና ተደራጅ ተቐሚጡ እኒሆ ኣብቲ ናይ ዓደም ሓራ መሬት እዩ ኣብቲ መሬቶም እዩ
ክቃፀሉ እንተኮይና ወፍቱ መሬቶም እዮም ክቃፀሉ ናብ ትግራይና ክኣት ኣይኽእሉን እዮም። እዚ ንምግባር እዩ ዓብዪ ነገር ዝግበር ዘሎና። እዚ ብጣዕሚ ዘሕጉስ እዩ። ምክንያቱም ደቡብ ግንባር ሓያል ዝኾነ ላዕሊ ታሕትን እዮም ዝገብሩ ዘሎ እቶም ናይ ኣምሓራ ሓደ ኣርእስቲ ንምቕያር ይደልዩ ኣለው። እቲ ይተሓፈስ ዕጥቂ ክውርድ ኣለዎ ዕጥቁ ክእሰር ኣለዎ እናተባሃለ ፋኖ ዝባረር ዘሎ ሕዚ ውግእ እኒሀ እዩ። ትግራይ ክትወረና ደልያ እያ፣ ምስ ትግራይ ውግእ ክንገጥም ኢና እናበሉ ኣርእስቲ ከቐይሩ ምስ ዕጥቆም ክፀንሑ ደልዩ ኣለዉ። ካልኣይ ብዙሕ ኣፅዋር ከምቲ ዝነገርናኩም ኣብቲ ከባብታት ብዙሕ ኣፅዋር ኩዒቶም ቀቢሮም ኣለው። እዚ ይርከብ እዩ ዘሎ ዘፅዋራ ሲ ብጣዕሚ ብዙሕ ኣፅዋር እዩ ተርእዩ ተሰሚዑ ዘይፈልጥ ካብዞም ናይ ኢትዮጵያ መከላከያ ሰራዊት እንተሃድም እንተሎ እናንጠብጠቦ ዝኸይድ እናተሸከሙ ወሲዶም ኣብ ጎዳጉዲ ብላስቲክ እናጠቕለሉ ብዙሕ ኣፅዋር ብዙሕ ጠያይቲ ቀቢሮም ከም ዘለዉ እዩ ተፈሊጡ ዘሎ። ንሱ ከዓመ ከምዘይረኽብዎን እዩ ዝገብሮም ዘሎ ሰራዊትና ኣብ ዝግበኦ ኣብቲ ናይ ብደም ብመስዋእትነትን ሰራዊትና ዝተረኸበ ስለ ዝኾነ ሰራዊት ናይ ኢትዮጵያ ፎቶ ኣይኮነን ዝሃድም ዝነበረ ስለዝተቐጥቀጠ ስለዝተጨፍለቐ እዩ እና ንሱ ተፅዋር ከዓመ ናብ ዝግብኦ ኢዲ ኣቱ ከም ዘሎ ኢና ንነገረኩም ሰማዕትና። ብካሊእ ውግእ ዘሎ ከዓመ ህዝብቱ ናይ ባድመ ግንባር እውን ቀፂሉ ውዒሉ ከም ዘሎ እዩ ዝንገርና ዘሎ። እንዳ መብኡ ክብድ ዝበለ ውግእ እዩ ውዒሉ ዘሎ እዮም ዝብሉና ዘለው። እቲ ዝርዝሩ ግን እንካብ ባድመ ግንባር ኣበይ ከም ምኳኑ እንካብቲ ዝምልከቶ ኣካል ምስ ረኸብና ናባካትኩም ክነምፅኢና ከምቲ እናተ ደጋጊምና እናነገርናኩም ዝቐነና ግን ናይ ትግራይ መንግስትም ይኹን ናይ ኤርትራ መንግስቲ እዚ ውግእ እዚ ይካየደ ኣሎ ወይ ኣይካየድን ዘሎ ዝብል ምንም መግለፂ ኣይሃቡን ዘለዉ ክልቲ እዮም። ንሕና ግን ከምቲ ንሰምዖ ዘለና ፍልፍልና ብተፈላለየ ሚድያታት እውን ናይ ወፃኢ ሚድያ እንተይቀረየ ዝዛረብኦ ዘለዋ ኣብዘን ክልቲአን ግንባራት ብደቡብ ትግራይ ግንባርን ብባድመ ከባብን ውግእ ከም ዘሎ እዩ ዝዝረብ ዘሎ ሰማዕትና እናበልና ናብቲ ዝቕፅል እንትንሓልፍ ተለና እቲ ዝቕፅል ዓመ እዚ እውን ሓደ ዘሐጉስ እዩ። ኣብቲ ርእስቲ እውን ዝሃብናየን ኣብ ምዕራብ ትግራይ ዝግበር ብዙሕ ዓበይቲ ስራሕቲ እዩ ዝስራሕ ዘሎ ሰማዕትና ዝርዝር ኣቲና እዚ ይግበረሎ ከምዚ ይግበረሎ ብዚ ቦታ እዚ ኣትዮም ኖው ኢልና ክንዛረብ ዘይደለና ኮይና ኢና እምበር ምዕራብ ትግራይ ዳርጋ ባዶ እያ እኒሃ ሕዚ ብቐሊሉ ይፀራርግዎም እዮም ዘለዉ። ኣብኡ ሰራዊት ናይ ኣምሓራ ከም ዘሎ ወፅ እዩ፣ ናይ ሻዕብያ ሰራዊት ወፅ እዩ፣ ናይ ኢትዮጵያ ሰራዊት ከዓ ምንም ዓቕሚ የብሉን። ቶም ዝተረፉ እራይ ምራይ ኣብኡ ዝነበሩ ናይ ኣምሓራ ልቕምቃም ግን ይለቃቅሞም ይኣራርዮም ይቕርሞም ከም ዘሎ ኢና ንነግረኩም። ግን ትዝርዝሩ በበይ ኣንፈታት ከም ምኳኑ ሕዚ ኣብዚ ክንዛረብ ድልዋት ኣይኮናን። እዚ እናበልና ግን ሕዚ እውን ዝሕጉሱ ዜናታት እንትረክብ እንተለና ተልዒልና ከዓ መፂና ንኣኻትኩም ክነበስረኩም ኢና። ንስኻትኩም ከዓ ክሻዕሽዑ ማይክሮፎን ሚድያኹም ሰብስክራይብ ምግባር ላይክ ምግባር ሸር ምግባር ኣይትረስዑ፣ ምክትታል እውን ኣይትረስዑ እናበልና ኣብዚ ክንሰናበተኩም ክሻዕ ዝቕፅል ግዜ ምበኣርከስ ሰላም ድሓን ዋዕሉ ድሓን ደሩ ቻው።